ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሕ ኣዲነ ሎሚ መበል 5 መዓልቲ ናይ ጾምን ጸሎትን ጊዜና እዩ። ክሳብ ሎሚ ኣብ ምስጋና ፀቒጥና ኢና ክንጽሊ ቀኒና ኣብዚ ዓመት እዚ እግዚኣብሔር ስለ ዝገበሮ ሰናይ ነገር ኣብ ህይወትና ስለ ምሕረቱ ስለ ሰናይነቱ ስለቲ ጽቡቕ ምኽሪ ሓሳብ ኣምላኽ ንህይወትና ኢና ክነመስግን ቀኒና ሎም ድማ ሓደ ሓሳብ ሼር ክገብረኩም እየ። በዛ ሓሳብ ጌርኩም በዚ መዓልቲ እዚ ጸልዩ። ሎሚ ንሕዞ ኣርእስቲ ንጽልየሉ ምንሳሕ ንዝቕጽል ክብሪ ዝብል እዩ። ምንሳሕ ንዝቕጽል ክብሪ ርኢኹም ዝቕጽሉ ክብርታት ናይ ህይወትና ብዘይ ምንሳሕና ኸይንኣትዎም ንኽእል ኢና። ምንሳሕ ካብቶም ኣብ ህይወት ኣዝዮም ኣገደስቲ ዝኾኑ ነጥብታት እዮም። ምኽንያቱ ኣብ ህይወት ክንስጉም ኮለና ምስ እግዚኣብሔር ክንመላለስ ኮለና ብዙሕ ነጥፍኦ ነገራት ኣሎ፣ ብዙሕ ነባላሽዎ ነገራት ኣሎ፣ ብዙሕ ንጋጌየ ነገራት ኣሎ። ነቶም ንጋጌዮም ነገራት ከም ዘለዎ ስቑኢልና ገዲፍናዮም እንድሕር ኬድና ሜቢ ኣብ ውሽጥና ሱር እናሰደዱ ከሳቒናን ናብ ዝቕጽል ክብሪ ከይንሓልፍ ክሕዙናን ይኽእሉ እዮም። ስለዚ ኣብ ቅድሚ እግዚኣብሔር ብፍላይ እቶም ዝርድኡና ዘበሉ ጌጋታት ኣብ ህይወትና ዘለዉ ድኻማት ኣብ ህይወትና ዘለዉ ኣብ ቅድሚ ኣምላኽ ክንብርከኸሎም ኣብ ቅድሚ ኣምላኽ ድማ ይቕሬታ ክንሓተሎም ክንምለሰሎም ናይ እግዚኣብሔር ፈቓድ እዩ። መጽሓፍ ቅዱስ ክልተ ጥቕሲ ከንብበልኩም እየ ከም ዝብል ካልኣይ ዜና መዋዕል ምዕራፍ 7 ጥቕሲ 14 እዚ ብስመይ እተሰመየ ህዝበይ ከዓ ትሕት እንተበለ እንተለመነ ገጸይ እውን እንተደለየ ካብ ክፉእ መገዱ ድማ እንተተመልሰ ሽዑኡ ኣነ ካብ ሰማይ ክሰምዐ ሓጢኣቶም ከዓ ይቕረ ክብለሎም ምድሮም እውን ክፍውሰሎም እየ። ሪኢኹም ካብ ክፉእ መንገዱ እውን እንተተመልሰ ኢሉ ሽዑ ኣነ ካብ ሰማይ ክሰምዕ ኢሉ ንሓጢኣቶም ይቕረ ክብለሎም እየ ምድሮም እውን ክፍውሰሎም ኢሉ ኩሉ ግዜ ኣብ ሓቀኛ ዝኾነ ንስሓ ፈውሱሎ ኣብ ሓቀኛ ዝኾነ ንስሓ ነገራት ካይፍወስ ህይወት ካይፍወስ ቀጻሊ ጉዕዞ ካይፍወስ ኣብ ሓቀኛ ዝኾነ ንስሓ ሓይልኻ ንዝቕጽል ክብሪ ይሕደስ እዩ። ሪኢኹም ማለትና ኾይኑ ኣብቶም ድተጋገናዮም ጌጋታት ኣብ ቅድሚ እግዚኣብሔር እንተ ደኣ ክንወድቀሎም ጀሚርና ኣብ ቅድሚ እግዚኣብሔር እንተ ደኣ ናይ ብሓቂ ሪፐንት ክንገብር እንድሕር ጀሚርና ንዝቕጽል ግሎሪ ውሽጥና ክሕደስ ይጅምር። ንቕጽል ናይ እግዚኣብሔር ኣጀንዳ ዓቕሚ ክንረክብ ኢና ንጅምር። እግዚኣብሔር ኣምላኽ ነገራት ስቑኢልና ብዘይ ንስሓ ክንሓልፎም ኣይደለን እዩ። ስለዚ ናይ ብሓቂ በቶም ድጋጊዮም ደለና ጌጋታት ጌጋ ምዃኖም ተረዲእና ልብና ተተንኪፉ በቃ እዚ ናይ እግዚኣብሔር ፍቓድ ኣይኮነን ኢልና ኣብ ቅድሚ ኣምላኽ ክንመጽእ እንተ ደኣ ጀሚርና ናብ ድቕጽል ክብሪ ንምሕላፍ ድማ ሓይልና ኻ እግዚኣብሔር ክሕድሶ ክጅምር እዩ። ስለዚ ገለገለ ነገራት ሓይልና ምሕዳስ ድስኡኑ ዘለዉ ምናልባሽ ኣብቶም ነገራት ከም ዝግባእ ጌርና ደይተነሳሕና ኸይንኸውን ደይተመለስና ኸይንኸውን ከይተመለስካ ዝመጽእ ሕድሳት የለን፣ ከይተመለስካ ድመጽእ ፈውሲ የለን፣ ከይተመለስካ ድመጽእ ናይ እግዚኣብሔር ግሎርኻ የለን። መጽሓፍ ቅዱስ ክዛረብ ከሎ ከምዚ ኢሉ ስለዚ ናይ እግዚኣብሔር ክብሪ ንዛረብ ዘለና ብትኽክል እግዚኣብሔር ኣምላኽ ክብሪ ሂቡና እዩ። መጽሓፍ ቅዱስ ከምኡ እዩ ድብል እቲ ድሃብካ ንኽብሪ ሃብኮም እዩ ድብል። እዚ ኣቲካ ደሎ ክብሪ ግን ናቱ ማኒፌስቴሽን ናቱ ምግላጽ ኣብ ፀጽባሕ ኣብ ህይወትካ ክውስኽ ትደለ እንድሕር ኮንካ ካብ ትጋገዮም ጌጋታት ከዓ ክትምለስ ኣለካ። ምኽንያቱ ኩሉ ግዜ ጌጋታት ንድቕጽል ግሎሪ ማኒፌስት ንኸይገብር ንኸይገለጽ ይዓክትዎ እዮም። መጽሓፍ ቅዱስ ከምዚ ኢሉ ኣሎ ቀዳማይ ዮሃንስ ምዕራፍ 1 ጥቕሲ 8 ሓጢኣት የብልናን እንተበልና ንርእስና ንጥብራ ኣሎና እቲ ሓቂ እውን ኣባና የላን ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃውን ከንጽሐና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳቡ ንገብሮ ቃሉ እውን ኣባና የብለን። ሪኢኹም እግዚኣብሔር ኣምላኽ ኣብ ቅድሚኡ በደልና ክንናዘዝ ኮለና ሓጢኣትና ክንናዘዝ ኮለና ንሱ ድማ ካብ ብዘሎ ኣበሳና ከንጽሐና ካብቲ ንህይወትና ሒዝዎ ዘሎ ነገር ከምልጠና ከውፀና እሙንን ጻድቕን ኣምላኽ እዩ። ሪኢኹም እሙንን ጻድቕን ኣምላኽ እዩ። ግንከ ንሕና ድማ ክንናዘዝ ከዓ ናትና ግደ እዩ። ኣብ ቅድሚ እግዚኣብሔር ክንፈስስ ግን ናትና ግደ እዩ። ኣብ ቅድሚ እግዚኣብሔር ክንወድቅ ግን ናትና ግደ እዩ።
ኣሜን ይቕሬታ ናቱ ድማ ኩሉ ግዜ ንዓና ድሉው እዩ ይቕሬታ ናቱ ኩሉ ግዜ ንዓና ቁሩብ እዩ ይቕሬትኡ ክንወስድ ግን መጀመርታ ክንናዘዝ ግበአና መጀመርታ ቅድሚ እግዚኣብሔር ክንወድቕ ግበአና መጽሓፍ ቅዱስ ክዛረብ ከሎ ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 1 ከም ዝብል ኣቱም ደቀየ ሓጢኣት ምእንቲ ከይትገብሩ እዚ እጽሕፈልኩም ኣለኹ ሓደ እኳ ሓጢኣት ዝገበረ እንተሎ ጠበቓ ኣብ ኣቦ ኣሎና ንሱ ድማ ኢየሱስ ክርስቶስ እቲ ጻድቕ እዩ ኣሜን ንሱ ድማ ብናይ ሓጢኣትና መተዓረቂ እዩ ብናይ ሓጢኣት ኩሉ ዓለም ድማ እምበር ብናይ ሓጢኣትና ጥራይ ኣይኮነን ኢሉ እግዚአብሔር አምላክ ስሙ ይባረክ ጠበቃ ኣብ ሰማይ ኣለና ጥብቅነቱ ንዓና ኩሉ ግዜ ኣብ ሰማይ ኣሎ አሜን ክብርና አምላክ ይሁን ስለዚ ንበደልና አቅድሚ እግዚአብሔር ክንንሳሕ ኮለና ንበደልና አቅድሚ እግዚአብሔር ክንናዘዝ ኮለና እንደገና ጸጋ ንዝቅጽል ክብር መታን ክንቀበል አሜን ካብቱ ወዲቅና ዘለና ውድቀት ድማ ናይ እግዚአብሔር ጣልቃ ምእታው afti ነገር ከልዕለና አሜን ምክንያቱ ክንደክም ኮለና ንሱ ዘበርታዕና ክንወድ ኮለና ንሱ ይሰተሰና አሜን ክንቅጽል እንተዳ ኮይና እግዚአብሔር ይደቀጽለና ስለዚህ በርቲዕና እንተለና ብርታዖ ወሲኹ ደቀጽለና ጎይታ እዩ ደኺምና እንተለና ኣብ ድኻምና ድማ ቅድሚ መጺና ኣብ ድኻምና ሓይሊ ሂቡ ዘተሰና ጎይታ እዩ አሜን ትጉዕዞ ቀጻለ ስለዝኾነ ስለዚህ በዚህ መዓልቲ እዚ በቃ ብፍላይ ኣብ ህይወትኩም ዘድክመኩም ዘሎ ነገር ዝርድኦኩም ኬካታት ካብ ህይወትኩም ክእለት ደልዮ ካብ ህይወትኩም ክብንቆስ ደልዮ ናይ ብሓቂ ትፈልጦ ኬካኹም ኣቅድሚ እግዚአብሔር ተዛረቡ በቃ ጎይታ ብሎ ሃሌሉያ ኣነ ጽድቅ ኣምላኽ ጌርካኒ ኢኻ ኣነ ናትካ ህይወት ኣካፊልካኒ ኢኻ እዚ ዝገብሮ ዘለኹ ነገር ምስቲ ዝሃብካኒ ህይወት ኣይከይድን እዩ እዚ ነገር እዚ እናተይ ኣይኮነን ኣቅድሚኻ እግዚአብሔር ኣምላኽ ይቅርበለኹ ብምሕረትካን ብጸጋኻን ካብ ህይወተይ ነዚ ነገር እልየለይ ብሓቂ ክንሳሕ ብሓቂ ክምለስ ህይወተይ ድማ ንዝቕጽል ክብሪ ክሕደስ እዚ ነገር ምሳይ ከይሳገር ጎይታይ ኣቅድሚኻ ብንሳሕ ይቕርበለኹ ስለዚ ሁሉ ነገር ኣብ ህይወተይ ዝገበርኮ ዝተጋግኾ ካብ ፍቓድካ ወፃእ ዝኸድኮ እግዚአብሔር ኣምላኸይ ይቕረበለለይ ኣነ ናትካ መንገዲ ክኽተል ይፍቓደይ ኣነ ናትካ ሓሳብ ክኽተል ይፍቓደይ ኣነ ናትካ ጎደና ክኽተል ይፍቓደይ ንዓኻ ባህ ዘየብል ንመንፈስካ ዘውሂ ኣብ ህይወተይ ክቕጽል ኣይደለኒ ብብስሕ ምሕረትካን ሳህልኻን እግዚአብሔር ኣምላኸይ ኣብ ህይወተይ ስለ ዘለኻ ካብዚ ነገር እዚ ኣውፀኒ ጸጋኻ ኣብዝሐለይ በኢየሱስ ክርስቶስ ስም ስለ ብዙሕ ይቕሬታኻ ኣብ ህይወተይ የመስግነካ ኣለኹ ይቕሬታኻ ስለ ዝሃብካኒ ድማ እቕበሎ ኣለኹ እንዳበልኩም ሎሚ ጸልዩ ኣምላኽ ሰማይ ድማ ብዝገርም መንገዲ ክሕድሰኩም እዩ ሻሎም